ምኽንያቱ ኣብ ደገ ጽቡቕ ጸኒሓ ብዛዕባ ብሓንሳብ ምድቃስ ክትሰምዕ ከላ ትጭነቕ እንተኾይና፣ እዛ ጓል እዚኣ ኣይትፈትወካን እያ። እዚ ኩሉ ግዜ ብሓንሳብ ጸኒሕኩም፣ እዞም ሕጂ ዝነግረኩም ሓሙሽተ ነገራት እንተርኢኻላ ኣይትፈትወካን እያ። ወላ ሓደ ነገር ምግባር ኣይከኣልን እዩ። ምቕባል ጥራይ ዘለካ። እዚ ሕጂ ዝነግረካ ዘይትሰምዕ እንተኾይንካ፣ የዕሩኽትኻ ነጊሮምኻ፣ ፈተውትኻ ነጊሮምኻ፣ ኣይትኾነካን እያ ኢሎምኻ ዘይትሰምዕ እንተኾይንካ፣ እቲ ዘሕለፍካዮ ግዜ፣ ዝኸፈልካዮ ዋጋ፣ ዝወሰድካዮ ነዊሕ ግዜ፣ ኣብ ዓሚቕ ፍቕሪ ስለ ዘለኻ፣ ንኽትውስን ስለ ዝኸበደካ እዩ ዘይትውስን ዘለኻ። ስለዚ በይንኻ ኮይንካ ሕሰብ። ሓቆም ድዮም? ኣነ ድየ ዘይርደአኒ ዘሎ? ኢልካ ንገዛእ ርእስኻ ሕተት። ግን ሕጂ ነዚ ቪድዮ እዚ ትሰምዖ እንተለኻ ድማ ኣይትጨነቕ። ከም ዘይትፈትወካ ዝሕብሩ ሓሙሽተ ነገራት ሕጂ ክነግረካ እየ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ዘይትፈትወካ ጓል ሓደ ሓደ ግዜ ባዕልኻ ክትፈልጦ ኣይትኽእልን ኢኻ። ብፍላይ እቲ ናትካ ፍቕሪ ብዙሕ ዝዓቢ እንተኾይኑ፣ ብዙሕ ግዜ ኣይተስተውዕለሉን ኢኻ። ምኽንያቱ ኣብ ፍቕሪ ስለ ዘለኻ፣ ኣብ ስምዒት ስለ ዘለኻ፣ ከይትኸደካ ብምፍራሕ ምስኣ ናይ ምዃን ህርፋን የዒንትኻ ይሽፍኖ እዩ። ቀዳማይ፣ ዘይትድውል፣ እንተደዊልካላ ድማ ብዙሕ ከተልዕል ዘይትኽእል ጓል ኣይትፈትወካን እያ። መብዛሕትኡ ግዜ ምስ ትድውለላ ወይ ምስ ትራኸቡ፣ ንምንታይ ቴሌፎንኪ ዘይተልዕሊ ወይ ዘይትድውሊ ኢልካ ምስ ትሓታ፣ ኣይረኣኽዋን፣ ቢዚ ነይረ ዝብሉ ምኽንያታት ክትበካ እያ። ኣይትእመና፣ ጓል እንተፈትያትካ ክሳብ ንስኻ ዝስልችወካ እያ ድምጽኻ ክትሰምዕ ትደሊ። ትድውለልካ እያ። ናትካ ነገር የተሓሳስባ እዩ። ዋላ ደሃይካ ንምፍላጥ ኢላ እያ ትድውል። ንኽትራኸቡ፣ ንኽትርእየካ ገለ ምኽንያታት እንተለዉ ትደሊ እያ። ተሸጊረ ኣለኹ፣ ንጽባ ክትብላ ወይ ናፊቐኪ ንራኸብ ዶ ክትብላ እያ ትደሊ። ምሳኻ ኣጸቢቓ ስለ ክትተኣሳሰር ትደሊ እዩ። ብዝበለጸ ኣጸቢቓ መታን ክትፈልጠካ እያ ትደሊ። ስለዚ ነዚኢታት ኩሉ ክትገብር ዘይትደሊ ጓል ተኾይና ኣይትፈትወካን እያ፣ ኣይትድውለልካን እያ። ትፈትወካ ጓል ንስኻ ጥራይ ክትጽዕር ኣይትገድፈካን እያ። ንፍቕርኹም ናይ ክልቴኹም ጻዕሪ ከም ዘድሊ ትፈልጥ እያ። ሓንቲ ጓል ንትፈትዎ ወዲ ልዕሊ ሓደ መዓልቲ ኣይኮነን፣ ልዕሊ ሓደ ሰዓት ከማን ደሃይካ ከይሰምዐት ስቕ ክትብል ኣይትደሊን እያ። ከምዚ መግበሪኣ ምኽንያት ድማ ስለ ተፍቅረካ ጥራይ ዘይኮነ፣ ኣባኻ ተገዳስነት ከም ዘለዋ ክተረጋግጸልካ ስለ ትደሊ እያ። ካልኣይ፣ ዘይትፈትወካ ጓል ምሳኻ ክትድቅስ ፈጺማ ኣይትደሊን እያ። ወላ መጀመርያ ብኣኣ ክትሓስብ፣ ኣብ ፍትወት ክትመጽእ ዝገበረትካ ባዕላ ትኹን ዋላ፣ ግን ኣብ ሰዓቱ ምስኣ ክትድቅስ ተሓቲትካያ፣ ፈጺማ ዘየለ ምኽንያታት እንዳምጸት ንነዊሕ ግዜ ክትኣብየካ እያ። እዚኣ ጓል እዚኣ ምስታ መትከል ዘለዋ ጓል፣ ኣብ ሓዳር፣ ኣብ ቃል ኪዳን ትኣምን ጓል ከይተመሳስላ። ዘራኽብ ድማ የብለንን። እዛ ጓል እዚኣ ንስምዒት ክትለዓዓል እሞ ክትረኽባ መታን ኢልካ ዋጋ ክትከፍል ትደልየካ እያ። ንስኻ ግን ኣብ ፍትወት ስለ ዘለኻ ዋላ ንዓመታት ክትኣስረካ እያ። ሰባት፣ የዕሩኽትኻ፣ መሓዙትካ ዋላ ነጊሮምኻ ኣይክርደአካን እዩ። የዒንትኻን ኣቓልቦኻን ለይትን መዓልትን ብዛዕባ ምስኣ ምድቃስ ከም ትሓስብ እያ ትገብረካ። ብልባ ስለ ዘይትፈትወካ፣ ፍቕሪ ዝበሃል ስለ ዘይብላ ድማ፣ ንሳ ዝሓየለት፣ ንስኻ ድማ ድኹም ኢኻ ትኸውን። ሕሉፍ ሓሊፍዋ ክትትንክፋ ከም ዘይብልካ መጠንቀቕታ ክትህብ ትጅምረሉ ሰዓት ኣሎ። እቲ ናይ ብሓቂ መንነታ ግን ከምኡ ኣይኮነን። ካልኦት ኣወዳት ብቐሊሉ ክረኽብዋ ዝኽእሉ ዓይነት ጓል እያ። ኣባኻ ግን ዓብሊላትካ ኮይኑ ስለ ዝስምዓ፣ ነዚ ባህርያት እዚ ተርእየካ እያ። ስለዚ ሓደ ምስጢር ክነግረኩም፣ ፈጺማ ዘይተፍቅረካ ጓል ምሳኻ ክትድቅስ ኣይትደሊን እያ። እንታይ እያ ኮይና፣ እዚ ኩሉ ግዜ ምኽንያታት እንዳምጸት ምሳይ ክትድቅስ ዘይትደሊ እንዳበልካ ንገዛእ ርእስኻ ዝተፈላለየ መልሲ ክትህቦ ጸኒሕካ ኢኻ። ምናልባት ክምርዓዋ ቅድም ደልያ ትኸውን፣ ወይ ገለ ውሽጣዊ ጸገም ይህልዋ እንዳበልካ ንገዛእ ርእስኻ ክትእምን ጸኒሕካ ኢኻ። እቲ ሓቂ ግን ክነግረካ፣ ኣባኻ ስምዒት ዝበሃል የብላን። ሳልሳይ፣ ዘይትፈትወካ ጓል ዝገበርካ ተገበርካላ ዘይትዓግብ፣ ዘይትሕጎስ ጓል እያ። ንስኻ ስለ ትፈትዋን ተፍቅራን ብዙሕ ነገር ክትገብረላ፣ ክትገዝአላ ትጽዕር። ንሳ ግን ወላ ሓደ ዋጋ ዘይትህቦ። እዛ ጓል እዚኣ ፍቕሪ ኣለዋን የብላን ብኸመይ ክትፈልጥ ትኽእል? ሓልዮት ስለ ዘይብላ እዩ እምበር፣ ተፍቅረካ ጓል ትሓልየልካ እያ። ዋላ ንእሽተይ ነገር ግበረላ፣ ብጣዕሚ እያ ትሕጎስ። ንዓኻ ዘሐጉስ ነገር ክትገብር ድማ ትጽዕር እያ። ንኣብነት፣ ካብ ስራሕ መጺኻ ኮፍ ኢልካ ትፈትዎ መግቢ ተደሪርካ፣ ሻሂ፣ ቡን፣ ዋይን፣ በቃ ንስኻ ደስ ዝብለካ ነገር ተረዲኣ ክትቅርበልካ ወይ ንስኻ ደስ መታን ክብለካ ኢላ ትገብሮ እያ። ወዲ ኩሉ ግዜ ወሃቢ እዩ፣ ተፈጥሮ ዝዓደሎ እዩ። ንዓኣ ምሃብ፣ ናታ ጸገም ንምፍታሕ፣ ኣብ ጎና ኮንካ ክትሕግዛ፣ ዘሕዝና ነገር ክተጸናንዓ፣ ዝከኣለካ እንዳገበርካ፣ ንሳ ግን እቲ ናትካ ሓገዝ፣ ልግስና ዘይተስተውዕለሉ ተኾይና ኣይትፈትወካን እያ ማለት እዩ። ሓንቲ ጓል እንተፈትያትካ፣ ብልቢ ተፍቅረካ እንተኾይና፣ ንዓኻ ዘሐጉስ፣ ንስኻ ደስ ዝብለካ፣ ትፈትዎ መግቢ ከይተረፈ ኣጽኒዓ ከተሐጉሰካ እያ ትነብር። ራብዓይ፣ ዘይትፈትወካ ጓል ኣብ መንጎ ፍቕራዊ ርክብኩም ብናታ ጉድለት ዝፍጠሩ ጸገማት ንምዕራይ ጻዕሪ ዘይትገብር ጓል ፈጺማ ኣይትፈትወካን እያ። ብሓንሳብ ንነዊሕ ጸኒሕኩም ኢኹም፣ ግን ከተስተኻኽሎ ዘለዋ ነገር ኩሉ ግዜ ኢኻ ትነግራ። ምናልባት ብዙሕ ገንዘብ ተጥፍእ ትኸውን፣ ምስ ዘይጠቕምዋ መሓዙታ ምርኻብ ከተቋርጽ፣ ወይ ድማ ነቲ ንመጻኢ ትምድቦ ነገራት ንኸይትዕወት ዕንቅፋት ትኾነካ ተኾይና፣ ነዚኦም ነገራት ደው ከተብል ደጋጊምካ እንዳነገርካያ ንኸተዐርዮ ዘይትፍትን ወይ ንዘረባኻ ዋጋ ዘይትህቦ እንተኾይና፣ ከም ዘይትፈትወካ ዳነገርኩኻ እየ። ሓንቲ ጓል ንዘይትፈትዎ፣ ንዘይተኽብሮ ወዲ ነቲ ዝብላ ነገር በቲ ሓደ እዝና ሰሚዓ በቲ ሓደ ተውጽኦ እያ። ወላ ሓደ ነገር ንምዕራይ ኣይትፍትንን እያ። ብተደጋጋሚ ከተጠንቅቓ፣ ንኽትዕረይ ክትልምና፣ ፈጺማ ዋጋ ዝበሃል ዘይትበካ ተኾይና፣ ኣብ ልዕሌኻ ሓልዮት ከም ዘይብላ ዘርኢ እዩ። ሓምሻይ፣ ዘይትፈትወካ ጓል ኣይትዝክረካን እያ። ምሳኻ ነዊሕ ግዜ ጸኒሓ እንታይ ከም ትፈቱ፣ እንታይ መንነት ኣለካ ከማን ኣይተስተውዕለልካን እያ። ኩሉ ነገር ብሓንሳብ ሓቢርኩም እንዳገበርኩም ብዛዕባኻ ብዙሕ ኣይትፈልጥን እያ። ብዙሕ ግዜ ነጊርካያ እንከለኻ፣ እንድዒ እንታይ ከም ትፈቱ ኣይፈልጥን እየ፣ ብዙሕ ኣየስተውዕልን እያ ትብል። ንዓኻ ንምፍላጥ፣ ንዓኻ ክተጽንዓካ ኣይትፍትንን እያ። ምኽንያቱ ንዓኻ ንምሕጓስ ኣብ ሓሳባ የለን። ስለዚ ብኣካል ምሳኻ እኳ ተሃለወት፣ ኣባኻ ተገዳስነት ስለ ዘይብላ፣ ናትካ ነገር ብዙሕ ትፈልጦ ነገር የብላን። ብዛዕባ ቤተሰብካ፣ ሕልምኻ፣ ተኽብሮም ሰባት፣ ብዛዕባኻ ወላ ሓንቲ ዘይትፈልጥ እንተኾይና፣ ኣይትፈትወካን እያ። ተፍቅረካ ጓል እንታይ ከም ትፈቱ፣ እንታይ ዓይነት ህይወት ክትነብር ከም ትደሊ፣ ጉዳይካ ኩሉ ክትፈልጥ እያ ትደሊ። ብፍጹም ንሳ ዘይትፈልጦ ነገር ብዛዕባኻ ክህሉ ኣይትደሊን እያ። ሓደ መስተውዓሊ ወዲ ከምዚ ክብል ሓቲትኒ ነይሩ። ኣፍቃሪቱ ልክዕ ብዛዕባ ብሓንሳብ ምሕዳር ክዛረቡ ከለዉ ትሃድሞ እያ፣ ትርሕቕ እያ። ንቁሩብ ዓመታት ብሓንሳብ የሕሊፎም እዮም። መጀመርያ ሕጉስቲ ነይራ፣ ኣብዚ ቀረባ እዋን ግን ክትርሕቀኒ ጀሚራ። እንታይ እያ ኮይና? ክኸስራ ድማ ኣይደሊን እየ። ኣብ ደገ ክንራኸብ ክነዕልል ከለና ብጣዕሚ ሕጉስቲ እያ። ነጻ ኮይና ትዕልል፣ ንዘናጋዕ። ሽዑ ናብ ገዛ ክንከይድ ብሓንሳብ ክንሓድር ምስ ዝብላ ክትጭነቕ ትጅምር። ዘየለ ሕማም እያ ትጽውዕ። ሓሚመ እየ ዘለኹ ዳበለት ትርሕቕ። እዚ ወዲ ብጣዕሚ ይጭነቕ፣ የፍቅራ እዩ ድማ። ክኸስራ ስለ ዘይደሊ ምኽሪ ይሓትት። ግልጺ ኮይኑ ክሓታ ከም ዘለዎ፣ ምኽንያቱ ኣብ ደገ ጽቡቕ ጸኒሓ ብዛዕባ ብሓንሳብ ምድቃስ ክትሰምዕ ከላ ትጭነቕ እንተኾይና፣ ኣብ ጾታዊ ርክብ ዘይጠዓማ ወይ ዘይፈተወቶ ነገር ኣሎ ማለት እዩ። ንሱ ስለ ዝፈትዋ ቀጥታ ክትነግሮ ይሓታ። እንታይ እዩ እቲ ጸገም ምስ በላ፣ ኣብ ግዜ ጾታዊ ርክብ ሕጉስቲ ኣይነበረትን። እንተ ደኣ ትሓምም ነይራ ኣይተረድአላን፣ ተዘይትሕጎስ ነይራ ኣይተረድአላን። እሱ ናቱ ነገር ምስ ወደአ ብዛዕባኣ ዝፈልጦ ነገር ስለ ዘይነበሮ ንሳ ሓጎስ ስኢና እያ ትኸይድ ነይራ። ነዚኣ ድማ ትርሕቆ ነይራ። ትፈትዎ ስለ ዝነበረት ግን ሙሉእ ብሙሉእ ክትርሕቆ ኣይደለየትን። ግን ከኣ እታ ሓቂ ክትዛረብ ፈሪሓ ነይራ። ምስ ሓተታ ግን ነጻ ኮይና ብኸምዚ ምኽንያት እየ ዝርሕቕ ነይረ ኢላቶ። ብጣዕሚ ተሓጊሱ። ነዚ ነገር እዚ ፈሊጡ ድማ ሓጎስ ክህባ ጀሚሩ። ንዕኡ ድማ ብዝያዳ ሓጎስ ፈጢርሉ፣ ፍቕሮም ተመሓይሹ፣ ግልጺ ኮይኖም ይነብሩ ኣለዉ። ልክዕ ከምዚ ትፈትወካ ጓል፣ ወላ ንዓኣ ዘይጥዕማ፣ ዘይሰማምዓ ይኹን፣ ንዓኻ ክትብል ግን ነቲ ነገር እንዳተጸመመት ካባኻ ፈጺማ ኣይትኸይድን። ስለ ተኽብረካ ድማ እቲ ጸገማ ደፊራ ክትዛረብ ኣይትኽእልን። ባዕልኻ ተረዲእካላ ምስ ፈታሕካዮ ድማ ትሕጎስ፣ ተመስግነካ፣ መሊሳ ድማ ተፍቅረካ።